ሰላም ተኸታተልቲ ናታኒም ኢንተርቴይንመንት ከመይ ቀኒኹም? ንቻነልና ሰብስክራይብ ብምግባር ክሳብ መወዳእታ መደብና ምሳና ጽንሑ። ከመይ ለይ ቅሬታ ክሓታ ከም ዝኽእል እኳ እንተጸገመኒ ግድን ግን ክሓታ ኣለኒ። እቲ ለዋህ ልባ እንተደንገጸለይ እሞ ዳግማይ ምሳኣንቲ ኾንኪ ኢለ ብምሕሳብ ናብታ ንጽሕቲ ርግቢት ተበገስኩ። ማዕጾ ኳሕኪሐ ምስ ከፈተትኒ ድማ ብስምባደ ተጠማሚትና ደው በልና። እታ ምልክዕቲ ጓል ሄዋን እንተስ ብናተይ ጓሂ ወይ ምስ ክብደት ናብራ እቲ ተሃራፍ መልክዓ ጸሎሎ ተኸዲኑ ረኣኽዎ። እንተኾይና ትኸውን ኢለ ንውሽጢ ሓተትኩ። ንሳ ግን የዕንታ ንብዓት ከይውፃእ እንዳተቓለሰት ንኽኣቶ ሓቢራ ቀቅድመይ ሰጎመት። ኣነ ኸዓ ዝዛረቦም ቃላት እየ ዝመርጽ ነይረ። ብዙሕ ምባል ገዲፈ ኸዓ ኣብ ብርካ ወዲቐ ቅሬታ ንክትገብረለይ ለመንኩዋ። ልሳን ከፊታ ድማ ኣበይ ነርካ ክሳብ ሕጂ ክትብል ሓተተትኒ። ክምልሰላ እኳ ይኽእል እንተነበርኩ ግን ኣይነበርኩን ኢለ ዘረባይ ዝደምደምኩ። በልተስእ የቕሬታ ገይርልካየ ኢላ ንኽትስእ ነገረትኒ። ግን እታ ዝፈልጣ ሳሮን ኮይና ኣይኮነትን ቅሬታ ተቐቢላቶ። በጃኺ እታ ኣነ ዝፈልጣ ሳሮን ኩነለይ ዝበደልኩ ክበደል ይርዳእኒ፣ ግን ኣነ እውን ኣይጠዓመንን። ሕጂ ግን ንዓክ ክሕስ እየ መፅየ ዘረባይ ከይወዳእኹ ድማ ኣብቱ ዝደለኹካ ግዜ ስኢነካየ። ሕጂ ኣብ ሰብ ዝኾን ኩሉ መፂኻ ኣለኹልክ እንተበልካኒ መሊስካ ከተቐንዝወኒ እምበር ክትፍውሰኒ ትክእል ኢኻ። በጃኻ ናብ ድሕሪት ኣይትምለሰኒ ኢላ ንብዓት ፀረራ ኣበለ። ካብ ቀደም እኳ ንብዓታ ክርኢ ድሌት እንተዘይነበረኒ ግን ናይ ንብዓታ ምኽንያት ኩሉ ግዜ ኣነ እየ። ኣብ ከምዚ ሃዋህውን ከለና ማማ ዝብል ድምፂ ብደገ መፀ። ዳግመይ ኢላ ሕቑፋ ኣቢላ ድሕሪ ምስዓም ሰላም በሎ ነዚ ጋሻ በለቶ። ኣነ እውን ነቲ ወዲ 4 ዓመት ኣቢሉ ዝኸውን ህፃን መን ስምካ ዝወደይ በልክዎ። በቲ ጽያፍ ልሳኑ ድማ ዳግማዊ ይስመይ በለኒ። ኦ ዳግማዊ ስም ኣቦኻ መን ይበሃል? ደጊማ ሓተትክዎ። ዳግማዊ ቶማስ ምስ በለኒ ንብዓት ቁፅርፅር ኣበልኩ። ብዘይ ድምፂ ድማ ሕቑፋ ኣቢለ ሰዓምክዎ። ከይተረዳእኒ ድማ ንብዓተይ ንደገ ሰደድክዎ። ቀልጢፈ ክፍንዎ ስለ ዘይከኣልኩ ዳግመይ በቃ ይኣኽለካ ኣብ ውሽጢ ፅንሓኒ ክመፅእ እየ ዝወደይ ኢላ ከምዚ ኸይድ ገበረቶ። ዋላ እኳ ምጥናሳ ፈሊጠ እንተነበርኩ ግን እቲ ዕሸል ተወሊድን ኣይተወልደን ዳህዊ ይነበረንን። ግን ውሉደይ ጎቢዙ ንብዓተይ ሓቢሰ ድማ ኣይፈልጠኒ እንድዩ በልክዋ። ስምካ ዳ ኣይፈልጦ እምበር መለሰትለይ። ምስለይከ ኣቦይ ከመይ ኢሉ ኣብ ዝሓተተክኸ እንታይ ክትብልየ ኢኺ ክብል ተወከስክዋ። ኣቦኡ ምዃንካ ጥራይ እኹል እዩ ብስምካ እውን ይፅዋዕ ኣሎ። ተግባርካ ይኹን ካልእካ ግን ንውሉደይ ኣብነት ክኾነ ስለ ዘይክእል ምንጋር ኣገዳሲ ይኮነን ክትብል መለሰትለይ። በጃኺ ኣበይ ከም ዝነበርኩ እንታይ ከም ዝኾንኩ እውን ሕተትኒ። መልሲ ክትረኽቢ ኢኺ። መልሲ ዝደልየሉ ዝነበርኩ እዋናት ሓሊፉ ግዜይ ብዘይ መልሲ ሕሊፈ እየ። ግን ሓወይ ከምቲ ንስኻ ዝገደፍካኒ ከምቲ ኣብ ቅድሚ ስድራይ ንሕፍረት ዘቃልዕካኒ ክብርና ኣጉድልኪ ኢኺ ኢሉ ኣይረሓቐንን እኳ ደኣ ልዕሊ መጠን ሓብሒብኒ። ፍረ ዘርእኻ ከም ዝዕቢ ገይርኒ ብናቱ ሓቦን ሞራልን እየ ዝበፅሐ። ስለዚ ንሱ ይሕቶ ይመሊስለይ። ሕጂ ካባኻ መልሲ ይኹን ካልእ ዝደልየሉ ነገራት የብለይ። ሳሮነይ ብቐሊሉ ከምዘይትሓድግለይ ይፈልጥ እየ። ሎሚ ግን ምስ ውሉደይ ክሓድር ኣፍቅድለይ ክብል ተወከስክዋ። ውሉድካ እዩ ብስምካ ትፅዋዕ። ኣብ ዝደለኻዮ ግዜ ክትረኽቦ ትኽእል ኢኻ። ግን ብፍፅም ኣቦኡ ምዃንካ ክትነግሮ ከይትሓስብ ወደይ ወድበይኒ እዩ። ከማኻ ዓይነት ኣቦ ክህልዎ ድሌት የብለይ። ሕጂ ግን ምግቢ ቀርበኒ ኣለኒ ኢላ
ንክኸይድ ሓበረትኒ ኣነ እውን ግብረይ ስለ ዝሰከፈኒ ርእሰይ ኣድኒኖ ወጣኹ ሓቃ ይቕር ዘይበሃሎ በደል የውርደላ ኣብቲ ፈለማ ሌላና ዘዋር ከም ዝነበርኩ እኳ ትፈልጥ እንተነበረት ከም ዝተቐየርኩ ግና ንሳ ጥራያ ተኣምነኒ ነይራ ኩሉ ሰብ ዝተቐየርኩ ኣይመስሎን እዩ ጓል ገዛውተያ ዳርጋ ምሳይ ዝዓበየት ንእሽቲ ሓፍተይ ሓፍተት ዝፈትዎ ዓርገይካ ክልቴና ኣብ ፍቕሪ ክንወድቕ ድሌትና እኳ እንተዘይነበረ ግን ልብታትና ተፈቐራ በትናይት ማል ዝነበረኒ ምስሊ ዘዋርን ዘዕዙዝን ተግባረይ ስድራ ከም ዘይፈቕዱ ይርድኣኒ እኳ እንተነበረ ንሳ ግን ንኩሉ ተፃዊርና እንተሓሊፍና ኢና ናይ ብሓቂ ፍቑራት ንበሃል በለትኒ ሳሮነይ ማንም ሰብ ኣነ ፍቂረያ እንተይለዮም ክኣምኑን ይክእሉን እዮም ሰባት ከም ቅደም ዘለኹም በር ዝተቐየርኩ ኣይሓስቡን እዮም በልክዋ ሳሮነይ ግን ቶማሰይ ንስኻ ንውሽጢ ከኣመኖ ሽዑ ሰባት ክኣምኑኻ እዮም ብጀኻ ካብ ሕጂ ተስፋይ ትቑረፅ ኢላ እኳ ተእልምነኒ እንተነበረት ልማና ከይተገደስኩ ደሓን ምስ ግዜ ክንሓስበሉ ኢና ኢለያ ናብ ቦታይ ተመለስኩ ድሕሪ ምምላሰይ ደው ኢላ ከም ዝጠነሰት ነገረትኒ እሞ ደመይ ጠጠው በለኒ ሳሮን እንታይ ትብል ኣለኸይ ንኸተነፅረለይ ሓተትክዋ ኣታ ቶማሰይ ጠኒሰ እንታይ ኢና ንገብሮ ሕጂ ሕንቕንቕ እንዳበለት ተዛረበት ብዝገበርክዎ ተጣዒሰ ዘረባ ጠፋእኒ ዳሓር ክድውለላ ከም ዘለኒ ነጊረ ድማ ተፋነኽዋ ተረጋጊኤ ድማ ደወልኩላ ተደጋጋሚ ንክትሰዶ ተነገርክዋ ንሳ ግን ፍፅም ክሰዶ ከም ዘይደልያ ነጊራትኒ ልማንን ፍረን ብዝተሓወሰ ድማ በጃኻ ንስድራ ሕጂ ኢና ክንነግሮም ንኽእል ፅቡቅ ገይሩ ዝተንስኸ የተፈልጠነ ሓብሮ በለትኒ ኣነ ግን ኖ ሕጂ ዋላ ሓንቲ ክንነግሮም ኣይንክእል ኢና ኣብይ ነርኩም ክሳብ ሕጂ ንዝብል መልሲ ክረኽበሉ ስለዘይክእል ክነግሮም ኣይክእልኒ በልክዋ ንሳ ግን ዋላ እኳ ደጋጊማ እንተለመነትኒ ዝሓሰብክዎ ሓሳብ ከም ዘሎ ሓበርክዋ ጥንሳ ከይተፈልጠ ዝሽፍነለይ ዓርከኝ ከም ዝረክብን ንዕኡ ገንዘብ ከፊለ ንቡር መርዓ ከም ዝገብረላን ኩሉ ነገር ከም ዘመልኣላን ቃል ኣተኹላ ድሕሪ ክንደይ ውርድ ደይብ ሓሳበይ ተቐበለቶ ግን እቲ ዝመፅእ ሰብ ኩሉ ነገር ክነግሮ ከም ዘለኒ ሓበረትኒ ኣነ እውን ኣፃፊፈ ከም ዝሰዶ ድሕሪ ግዜ ነገራት ምስ ተረጋግኡ እቲ ዝበለፀ ሰብኣይ ከም ዝኾነ ልክእመንኒ ለተፋነኽዋ ናይ ብሓቂ ንዓኣ ክብድላ ሓሲበ የፈልጥን ከምቲ ሓንቂቓ ዝዓበየቶ ዝያዳ ካናኸናይ ነይሩ ባህገይ ግን ብሕልፎይ ተኣሲረ እቲ ዝሓመቐ ወዲ ኮንኩ መዓልትን ከልብን ከይፀዋዕኳዮም ይመፁ ከም ዝበሃል እታ መዓልቲ ደበኽ በለት ስድራ መርዓ ጓሎም ንምሕላፍ ተኣኻኺቦም ናብቲ ንሳ ዘላቶ ቦታ መፁ እቲ ኩሉ ነገር ኣረዲኤ ገንዘበይ ከፊለ ሰበይተይ ከም ዝኾነት ሓቢረ ኣብ ልዕሊኣ ዝኾነ ንኸይገብር ኣጠንቂቐ ሰድድዎ ወዲ ብመልክዕ ናይታ ንፅህቲ ርግቢት ኣብ መፃወድያ ፍቕሪ ኣተወ ናይ ብሓቂ ከም ዘፍቅራን ዋላ ምስ ውልዳ ከም ዝእክባን ብቓላቱ ክእምና ፈተነ ንሳ ግን ልባ ኣነ ብሒተዮ ስለ ዝነበርኩ ጉዳይ ጥራይ ገይሩ ክኸይድ ከም ዘለዎ ሓበረቶ ክቐብፅ ዘይደለየ ወዲ ደጋጊሙ ለመና ንዓይ እውን የሸግራ ከም ዘሎ ሓበረትኒ ብዝከኣለኒ ዝተሓስቦ ዘለካ ደው ኣቡሎ ገንዘብ እንተደሊኻ ክውስኸካ የበልክዎ ከይሓፈረኒ ግን ከም ዘፍቅራ ነገረኒ ከም ሽዑ ብቕንዕ ነቢዐ ኣይፈልጥን እታ ብልበይ ዘፍቀርክዋ ህዋን ብሕንቀተ የዋረድክዋ ብኸይብሉ ንኸሰርክዋ እቲ ናይ ልቡስ ኣነ ወዲ ከዓ ንዓኣ ዝጎድኣሉ መንገዲ ክናድሃ ሰው በለ መርዓ ቆፂርካ ብክዕ ምስ ስድራኣ ጥዑም ዕላል እንከላ ዘይሓሰበቶ ኣብ ቅድሚ ስድራኣ ተሓቂ ደርጓሓላ ጓልኩም ጥንስቲ ኮይና ፀኒሓትኒ ስለዚ ክምርዓዋ ኣይክእልኒ ዝብል ዘረባ
أب إذن كلهم تدولة أفا خمس تلقمة دما يعينتا بنبعت ملسا نزل السمع صدرا لبن بقهي تسبرا قالوا معرخ ندزقت حفرة ما حسبون كوينو دن أتها بدل زي بالله صارون بكل سب فنفن تقونت اتناي لبوس إنو حما أضا حسب من أسيون كم زام ساي تراري زي كدا نخامسل أبقد مصدر أصل زفكركي مسولد أكبكز بالحساب بقساء أتم تخبرهم ولداون ولا قالبهم بحزن تخيخون تنبره أقدي دم تمرعو يخبلوا أقناي مروتون أمود أترما أتقول لسا أنا ودي متهللت نزمل كتت أمامتات أميتو بورس أطرني في خبيتو وطع أتم حقوس قالم كت أمبلو زموت صدراون أبطفو أيد زارب كفو قينوا منبر بزح خبلو كوان تراليو قال كيم لقنا بعدم كبلو ستبقسو سارنجن سقيل مخادم مليسو تصقنا صريفهم سمعيتهم تزقط صلاون حدا نغير نيرو نسونجن سقطا مريتهم مريتون كم عين عنق صببتا بمرص ابون كاب سبات قللن دهيا سلستفاني كم يكون الله بالدول كلها جن ملس خرك بايك الكون دقاقي مفتنا ساروني جن ملسي هبتنن نابت ودد ما دولكو اتستفتر كل نجرني بحرقان انت يا خاتب الزلقه هو انت هيدي نيروس من معنا نساكوناتيا سلز صقمنا ክትሕግዘኒ ሰይድካስ ፀገም ፈጢርካ ዋላ እኳ ብዝገብሮ እንተጠዓሰ ሕጂ ዝገብሮ ነገር ከም ዘይብሉ ነገረኒ ግደ ሓቂ ንዓኣ ከምዚ ይግባኣን እዩ ኢለ ኩሉ ገዲፈ ንስድራ ነጊረ ሓቅነታ ከፍልጠላ ኢለ ሓሰብኩ ኣጋጣሚ ድማ ሳሮነይ ደወለት بتحط لسان توماسي بلتني أنا ون ساروني كل سمعي يتحزن لي بالكوا ساروني جن حج انت انا خنقبر بلتني انك عندها استنفس كل ما اندعي بالكوا هو ولا حج ملسي بالكن إلى قطع إلى حتى تتني أنا ون اتأخاخي بيت أنا حقصب أنها تيفح بلنمو بجاغي زوخنا خقبر يكلني نسخ زوخنا عقبري انت خويني فرطكن زقبري بالليل لتليفون عتقوا من البات ጭንቀተኝ ተጎደ الليل لدما حدا خلت خبرنا بار أتخو أبتبار ناي قدم محزاي رخبكمو مساي نختصدع عدن قوا لعل عقمي سلستخو أبتا مشتون مليسة أقعد قوا بسنك مسته جيجا برأس جيجا فتنكو مستاقوال حدوركو كابتا مشت جميرة دما مس مستان سخران انت محزقو دخمتي كم نبر وسيدة ملؤ بملؤ نخيت رقباني كاب كل مرة خبيتات اللمبالكو ولا كتدول اللي انت خالت كترقبان نقنايت كأنيا ازو كله يحلي فيها دما يقريتها هز بلا زلخو تسقي مني لا ولدو زي قحفت فقرن حدارن كم زي ملكتا زي حسبت سارون زي أرو تبدل حماقي كوا خسران تخالني حجي كن سبأي كوخنا لا دلخو نتزفوتو عركي نجيرة دما نفسارون امرحكو نساقنا قبيتا نسيو تأب تقامي كما بون حون سبأي نزخونا اللي حوي نسيو أبو ولدي نسيو سبأي إلا ترير ملسي هيباتني حقا يا أب تتسقي موا مفتح السأنة اللقوان كنت خلو خوينو سبكين وايو كبرنا قدل كيلو كبري كلان نسدرا ردي قريتا خمس قبر لا غيرو سب غيروا كي تستماسل في المبال أبقونا دو بللا معالتاو تسفان حبهم بمهاب حب يتولدا غيروا إذا كله خون كله أبقونا حوا كنت نبركو كن بزعب أك حتى تدفرت عراقبكن مليسا الألاق ما يسعدت فتنكو
እታብ ሰንክታ ምሸት ዝተፈጥረት ጌጋ እታ ምሳይ ዝሓድረት ጓል ጠኒሳ ከም ዘላ ነገረትኒ። ሳሮነይ ድማ ሽዑያ ዝቕበፀትኒ። ኣጋጣሚ ናብ ሓዋ ደወለት እሞ እቲ ምንም ዘይፈልጥ ሓዋ ድማ ሳሮነይ ኣብ ጥምቀት ናይ ቶማስ ዓርከ እንደ ዘለኹ እንኳ ሓጎሰካ በልዮ ኢሉ ሞባይሉ ናብ እዝኒ የቕረበለይ። ብኹነታተይ ሓፊረ በታ ናይ ሓንቲ መዓልቲ ጌጋ ዝተፈፀመት ምዃኑ ክሕብራ እኳ እንተደለኹ ግን ኣበይ ነርካ ዝብል ሕቶ ከይመፀኒ ፈሪሐት እምበልኩ። ንሳ እውን ብትሑት ልሳን እንኳ ሓጎሰካ ኢላ ገና መልሰይ ከይሰምዐት ዓፀወታ። ሽዑየ ከዓ ንዓርከይ ዝተናዘዝኩሉ ነታ ሓንቲ ዘይትፈልጥ ሓፍቱ ኣነ ከም ዘታለልክዎ ሓበርክዎ። ንሱ እውን ብሕንቕንቕ ዝበለ ልሳን ለካ ሓቃያ ሳሮን ሓፍተይ ኣቦ ውሉደይ ብሂወት የለን ክትብለን። ቶማስ ዓርከይ ሓፍተይ ውሉድካ ክትዕቢ ኸርተ ትብል ንስኻ ከዓ ብዛዕባ ወላ ሓንቲ ግዲ ዘይብልካ ንዓኻ ክትስፍን ኢላ ካብ ኩሉ ሰብ ውርደት ተቐቢላ ኢሉ ብሕርቃን ንብዓት ቁፅርፅር ኣበለ። ኣነ ግን በጃኻ ብጀካ ንስኻ ክርዳእኒ ዝኽእል ሰብ ከምዘየለ እንዳነገርኩኻ በጃኻ ደጋጊመ ለመንክዎ። እቲ ልቡ ልክዕ ከም ልቢ ሓፍቱ ዝኾነ ዓርከይ እውን ዝሓለፈ ዕርክነትና ብምርኣይ ዘላታ ድራሻ ሓቢሩ የቕሬታ ሓቲተ ሰብኣይ ክንክኾነላ ተባቢዑ ሰደደኒ። ሳሮነይ ግን ኣይከም ቀደማን ልባ ጨኪኑ ኣብ ልዕለይ ፍቕሪ ዝበሃል ከም ዘይብላ ረኣያትኒ። ዝሓለፈ ክዝክር ድማ ለይትን ርእሳ ኢላ ወግሐት። ንፅባሒቱ ናብ ገዛ ከይደ ዳግማይ ክልምና ወሰንኩ። ኣብ ገዛእ ከይበፃሕኩ ድማ ኣብ መንገዲ ጎፍ ንጎፍ ተራኸብና። ንዳግማዊ ናብ ቤት ትምህርቲ ከተብፅሖ ኣጋጣሚ ተራኸብና። ብኣገባብ ዝዓበየ ውሉድ ክልቴና ሕማቕ ዘረባ ከይሰምዕ ብምባል ካብኡ ኣርሕቕ ኣቢላ ተዛረበትኒ። ቶማስ ምምልላስካ ትርጉም ከም ዘይብሉ ክነግረካ ይደሊ። ሕጂ ንሓወይ እሚንካ እተመፃኻ ኣነ ከኣምነካ ይትፀበ ኣነ ቀቢፀካ እየ። ዳግማይ ናብ ሂወተይ ከመልሰካ ዓቕሚ የብለይን በለትኒ። ኣነ ግን ሳሮነይ ብኣኸ ተስፋ ይቆርፅን እየ ክሳበይ እቕረይ ተቐቢልክ ምሳይ ትኾኒ ናብ ዝኾነ ይከይድን እየ ኢለ ደጋጊመ ለመንክዋ። እታ ብጥልመተይ ዝሰንበደ ልባ ግን ሓንሳብን ሓዋርን ቀቢፅኒ እዩ። ናይ መወዳእታ ቃላታ ድማ ኣይተሓዘለይ። እቲ እንኮ ምርጫ ልበይ ንስኻ እኳ እንተኾንካ ወደይ ክብደል ግን ኣይደልን እየ። ዳግማዊ ንዓይ ዳግማይ ሂወት ዝዘርኣለይ ፍረ ብርክኻ እዩ። ንስኻ ምስ ገደፍካኒ ፍቕረይ ምስ ውሉድካ ይቐፂሉ። ስለዚ ንዓኻ ዝኸውን ቦታ የብለይን። ዘርእኻ ማህፀነይ ፈርዩ ደባሲ ልበይ ንሕልፎይን ስለ ዝኾነ ከመስግነካ ይደሊ። ኣነ ንስኻን ግን ከብድን ሕቖን ኢና ክኣምነካ ይክእልኒ እንተገደፍካኒ ድማ ይሓይሽ ኢላ ምስ ዳግማዊ ሕቖም ሂቦም ንተዓዝሩ። ቁልፈይ ከም ዝፈታሕኩ ድማ ሽዑ ፅቡቅ ገይሩ ተፈለጠኒ። ኣለኹ ምስ ሕማመይ ድማ በልኩ ዘይሓዊ ሕማም ሒዘ ነታ ሓንሳብ ካብ ልበይ ዘፍቅርክዋ ሳሮን ንዘለኣለም ከሰርክዋ ቃንዛይ መድሃኒት ዝኣንኩሉ ኣብ ረኻይ ድማ መኻድ ኣብዮም ንረሸሽ በለኒ። ሕመቐይነት ናተይ ዝብሎ ነገር ኣኽሰረኒ ከይብሉ ንምባል ካብ ኩሉ ከም ዘትርፈካ ድማ ተረዳእኩ። ግና ተበጎስኩ ደኣ ሰብኣይ ኮይነ ንብዓታ ክደርስ ካብ በቓላት ብግብሪ ኸርእያ እሞ እቲ ዘይጭክን ልባ እንተተመልሰ ልዕል ሰባ ከኽብር ኣለኒ ኢለ ካብ ውድቀተይ ተበጊሰ። ሳሮነይ ዶ ትብደል ንሳወ እታ ብሕልፈይ ዘይቀፅዕትኒ ሳሮን። ሕጂ ግን ነቲ ዝበደልክዋ ነገራት ንጎኒ ገዲፈ ነቲ ምስኣ ተራኺበ ሓድሽ ምስትሮ ናብራ እንዳሓሰብኩ ዳግማይ ከም ተኣምነኒ ክገብር እየ። ኣለኹ ምስ ሕማመይ ፈውሰይና ደለኹ። ከመይ ፀኒሕኩም ተኸታተልቲ ናታኒም ኢንተርቴይንመንት ካልእ ግዜ ብካልእ መደብ ክሳብ ንራኸብ ሰላም።